ሰላም ዝኸበርኩም ተኸታተልትና ከመይ ትዕሉ እምባርከስ ናይ ሰዓት ዜናታት ሒዘ መፅአኩም ኣለኹ። መጀመርታ ግን ኣርእስተ ዜና ሓልሓለ መመስርዕ መግቢ ብሓደሽቲ ማሽነሪ ስራሕ ጀሚሩ። ምቅያራት ኪዳናት ቀርኒ ኣፍሪቃ ጽልዋታቱን ሳዕቤናቱን ናብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን ሰፊሕን መግለፂ። እስራኤል ንተካይ ሓሰን ናስረላህ ሓሸም ሳፋዲን ከም ዝቐተለቶ ኣፍሊጣን ካልኦትን ዝብሉ ዜናታት ሒዝና መፅናኩም ኣለና። ሰናይ ምክትታል። ሓልሓለ መመስርሒ ምግቢ ብሓደሽቲ ማሽነሪ ስራሕ ጀሚሩ። ኣብ ሓልሓለ ዝተተኽለ መመስርሒ ምግቢ እንስሳ ስራሕ ጀሚራ ናብ ኩለን ማእከላት ሕርሻዊ ልምዓት ተቕርባላ። ቀረብ ምግቢ እምነኽርና ውሕስነት ሕርሻ እንስሳ ይብል ዶክተር ብፁዕ ኣምላኽ ጸጋይ። ዶክተር ብፁዕ ኣምላኽ ጸጋይ ኣብ ኮርፖሬሽን ጥሪትን ዘረን ሓላፊ ጨንፈር ሓለዋ ጥዕና እንስሳ እዩ። ካብ 1991 ናብ 5 ዞባታት ኤርትራ ሓላፊ ጥዕና እንስሳን ሃብቲ እንስሳን ኮይኑ ዝሰርሕ ዘሎን ሞያዊ እዩ። ምቅያር ኪዳናት ቀርኒ ኣፍሪቃ ጽልዋታቱን ሳዕቤናቱን ናብ ትሕቲ ዝብል ኣርእስቲ ዝወፀ ሓድሽን እዋናውን መግለፂ። ኣብ መፋረቕ 2018 እቲ ኣብ መንጎ ኤርትራን ኢትዮጵያን ንኣስታት 20 ዓመት ጸኒዑ ዝነበረ ኩናት ብኣኽብሮ ኣህግራዊ ብይን ውሳኔ ዶባት ስምምዕ ኣልጀርስ ብዕርቀ ሰላም ተወዲዩ ኣብቲ ዞባ ጭውራ ሰላም ተኸሊዑ። እቲ ሰላም ሓሪሞ ዝነበረ ኣህዛብ ክልቲኡ ሃገራት ደጊመ ኣኽለና ክብል ነቲ ብስራት ብድሙቕ ዕልልታን ልባዊ ሓጎስን ተቐቢሎም። ህዝብታት ክልቲኡ ሃገራት ብሰላምን ናፍቖትን መራሕቲ ክልቲአን ሃገራት ናብ ርእሲ ከተማታቶም ተበጻጺሖምን ተመላሊሶምን። ማዕከናት ዜናን ምርበባት ሓበሬታን ነቲ ዞባን ዓለምን መዝሙር ፍቕሪ ኣጋዊሐን ጸብጺበን ንታሪኽ እውን ሰኒደን። ናብ መራሕትን ህዝብን እቲ ዞባ ካብ መላእ ዓለም ናይ ዋህና መልእኽቲ ውሒዙ ዘበነ ህልኽን ኩናትን ኣብቂዑ ዘበነ ልምዓትን ህንጻትን ሓድሕዳዊ ምትሕጋዝን ክሰፍን መሕፀን ተቐሪቡ። እቲ ዕርቀ ሰላም ብስምምዕ ኣስመራን ጅዳን ምስ ተደረዐ እቲ ንኽልተ ዕቁድ ሻቕለት ውግእን ኩናትን ዝተረበሸ ኣእምሮ ህዝብታት እቲ ዕርቂ ሕሉፍ ስቓይ ዝድብስ ቁስሊ ኩናት ዝፍውስ ክኾነሉ ብምምናይ እፎይታ ረኺቡ ኣስተርሂዩ። እቲ ሓበራዊ ኣዋጅ ኣብ መንጎ ክልቲአን ሃገራት ኩናት ከብቅዕ ጥቡቕ ፖለቲካዊ፣ ማሕበራዊ፣ ባህላውን ጸጥታውን ምትሕጋዝ ክምስረት ዳግም ርክባት መጓዓዝያ፣ ንግዲ፣ መራኸቢታትን ዲፕሎማስን ክጅመር ውሳኔ ኮሚሽን ዶብ ክትግበር ሰብኣዊ ሰላም ልምዓትን ምትሕጋዝን ንምርጋጽ ብሓባር ንምስራሕ ተሰማሚዐን። ኣብ ጅዳ እውን እቲ ናይ ኣስመራ ስምምዕ ምትግባር ውሳኔ ኮሚሽን ዶብ ኢትዮ ኤርትራ ምውሓስ ሰብኣውን ኣህጉራውን ሰላምን ጸጥታን ምውጋድ ግብረ ሽበራ ንግዲ ደቂ ሰብን ኣጽዋርን ኣጸፋርስን ከምኡውን ነቲ ንትግባር እቲ ስምምዕ ዝኣልን ዝከታተልን ላዕለዋይ ሓበራዊ ኮሚቴ ንኡሳን ኮሚቴታት ምቋም ዝብል ተወሳኺ ሓሳባት ደልዲሉ። ኣብ ብራቕ መስቀል ዶባት ክሳድ ዕቃን ራማን ሰንዓፈን ዛላምበሳን ተኸፊቱ ክልቲኡ ኣህዛብ ብፍቕሪ ምዒሩ ከም ውሕጅ ምስ ተጸናበረ ደጊም ስቓይ ክልቲኡ ኣህዛብ ኣኽቲሙ ከም ዝተባህለ ዝኽርቲ እዋን ሰኒድዎ ኣሎ። ኣይዶን ጌንካ ኣብ 2019 ዶክተር ኣብይ ዳዕዋት ሽልማት ኖቤል 2019 ኮይኑ ተሸሊሙን ተረቂሑን። ኣዶ እምበር ኮሚቴ ሽልማት ሰላም በሬት ሬይስ ኣንደርሰን ቀዳማይ ሚኒስትር ኣብይ ኣሕመድ ብዘተኣታተዎ ለውጥን ምስ ኤርትራ ብዝገበሮ ዕርቀ ሰላምን ዳዕዋት ሽልማት ኖቤል ሰላም ኮይኑሎ ክትብል ገሊጻ። እቲ ሰላም ክልቲአን ሃገራት ሓድሽ ዞባዊ ኪዳናትን ስትራቴጂያዊ ዝምድናታትን ፈጢሮም። ኤርትራ፣ ኢትዮጵያን ሶማልያን ስሉሳዊ ዝምድና ማዕቢለን ሰለስቲአን ሃገራት ዝምድናታትን ኣመሓይሸን ናብ ዞባዊ ውህደት ገጽን ክስጉማ ድሌት ከም ዘለዎን ኣብ መስከረም 2018 ናብ ኣስመራ፣ ኣብ ሕዳር 2018 ናብ ጎንደር፣ ኣብ ታሕሳስ 2018 ከዓ ኣብ መቓድሾ ኣብ ዝተገብረ ተኸታታሊ ስሉሳዊ ኪዳን መራሕተን ገሊጸን። እዘን ሃገራት ኣብ ስትራቴጂያዊ መላግቦ ቀርኒ ኣፍሪቃን ሓውሲ ደሴት ምህላውን ጽልዋ ክውስኽ ተራእዩ። እዚ ዞባ እዚ ካብ ዓረባዊ ጽልዋ ማእከላዊ ምብራቕ ስለ ዘይርሕቕ ኣብ ቀርኒ ኣፍሪቃ ዝፍጠር ለውጥታት ብቐረባይ ጽልዋ ጥራይ ዘይኮነስ ኣብ ማእከላዊ ምብራቕ ዝፍጠር ምዕባሌታት እውን ብተመሳሳሊ ንቐርኒ ኣፍሪቃ ይትንክፎ እዩ። ከምኡ ስለ ዝኾነ ኸኣዩ መራሕቲ ኢማራትን ስዑድ ዓረብን ዕርቀ ሰላም ኢትዮ ኤርትራ ኣብ ምስላጥ ብተራ ከምዚ ተጻወቱ ዝንገረሎም። መራሕቲ ኤርትራን ኢትዮጵያን ኣብ ጅዳ 7 ነጥብታት ስምምዕ ኣብ ዝፈረሙሉ እዋን ንጉስ ስዑድ ሳልማን መሐመድ ቢን ሳልማን ሚኒስተር ጉዳያት ወጻኢ ሕቡራት ኢማራት ዓረብ ሼኽ ዓብዱላሂ ቢን ዛይድ ኣናህያን ዋና ጸሓፊ ውድብ ሕቡራት ሃገራት አንቶኒዮ ጉተሬዝን ተረኺቦም ነይሮም። ኢሳያስን ኣብን ከኣን መራሕቲ ክልቲአን ሃገራት ምስጋኖም ገሊጾም ናይ ክብሪ መዳልያ እውን ተሸሊሞም። እቲ ስምምዕ ሰላም ንኤርትራን ጅቡትን እውን ጸሊዎን እዩ። ፕሬዚደንት ኢሳያስን መራሒ ጅቡቲን ዑመር ገለን ብ17 መስከረም 2018 ናብ ስዑድ ዓረብ ተረኺቦም ዝምድናትን ሃገራት ናብ ንቡር ክምለስ ተሰማሚዖም። ኣብቲ እዋን ዶናልድ ትራምፕ ኣብ ስልጣን ኣብ ዝመጻሉ ብምዃን ኤርትራን ኣሜሪካን ነቲ ቅድሚኡ ኣብ ምሕዳር ባራክ ኦባማ ዝነበረ ሓርፋፍ ዝምድናን ከመሓይሽኦ ተራእየን። ኣብ 2018 ተሓጋጋዚ ጸሓፊ ጉዳያት ወጻኢ ኣሜሪካ ኣብ ጉዳያት ኣፍሪቃ ቲቦር ናሽን ፕሬዚደንት ኢሳያስ ኣፈወርቅን ተረኺቦም ኣብ ክልተውን ዞባውን ጉዳያት ዘትዮም። ኣብ ዝምድና ኤርትራን ኣሜሪካን ድማ ናብ ሓድሽ ምዕራፍ ክሰጋገር ተራእዮም።
ኣይዶም ጌንካ እቲ ኣብ ልዕሊ ኤርትራ ተነቢሩ ዝነበረ ማዕቀብ ባዕታሕዳር ከልብሎ ህዝብታት ኤርትራን ኢትዮጵያን ድማ ነቲ ድሕሪ ነዊሕ ግዜ ዝረኸቦ ሰላም ንምስምቓር ዳግም መዝሙር ሰላም ዘሚሮም ኢትዮጵያን ሱዳንን ግብፅን መስርሕ ምምላእ ማይ ግድብ ህዳሴ ኣፈጻጽሞኦም ብዝምልከት ካብ 2014 ጀሚረን ስሉሳዊ ዘተታት ከካይዳ ጸኒሐን ኣለዋ ኣብቲ ዝካየድ ዝነበረ ዘተታት ከ እቲ ግድብ ማይ እንከሎ ንታሕቲ ግራት እቲ ተፋሰስ ግብፅን ሱዳንን ዓብ ጽልዋ ስለ ዝገብር ኣብ ክንደይ ዓመት ማይ ይምላእ ዝብል ዛዕባ ክሳብ ሎሚ ያካትዕ ኮይኑ ይቕጽል ኣሎ ዝምድና ግብፅን ኢትዮጵያን ንነዊሕ እዋን ወጥሪ ነይሩ ኣብ እዋን ኢህወደግ ግብፂ ተኣንጻር መንግስቲ ኢትዮጵያ ዝካየድ ዝነበረ ሓያል ተቃውሞታት ኢድ ከም ዝነበራ ዝሓመዩ ወገናት ኣለዉ ዝኾነ ኮይኑ ግብፂ እቲ ናብ ሃገራት ዝውሕዝ ማይ ፈለግ ኒል ከይጎድል ኢትዮጵያ ነቲ ፈለግ ኣብ ልምዓት ከይተውዕሎ ዝተፈላለዩ ስልትታት ክትጥቀም ከም ዝጸንሐት ይዝረብ እዩ ግብፂ ግን ንኹሉ እቲ ዝቐርበላ ክስታት ኣይትቕበሎን እያ ቀዳማይ ሚኒስትር አብይ ኣሕመድ ናብ ስልጣን ምስ ደየበ ድሕሪ ሒደት መዓልትታት ናብ ካይሮ ኣምርሑ ምስ ፕሬዚደንት አልሲሲ ኸ ብዙርያ ዓብይ ግድብ ህዳሴ ብሓድሽ መንፈስ ብሓባር ክሰርሑ ከም ዝደሊ ብምግላጽ ስምምዕ ገይሩ ተመሊሱ ምሕደራ ሰላምን ኩናት ትግራይን እቲ ኣብ ትግራይ ጀሚሩ ናብ ክልል ኣምሓራን ኣፋርን ዝለሓመ ፌደራላዊ መንግስቲ ኢትዮጵያ ፍሉይ ሓይሊ ኣምሓራን ሰራዊት ኤርትራን ዝተሻረኽሉ ዋሽሓት ህይወትን ብቢልዮናት ዝግመት ንብረትን ዘጥፍአ ሚልዮናት ሰላማውያን ዘመዛበለ ምስ ሓይልታት ትግራይ ዝተገብረ ውግእ ኣብ ፈለማ ሕዳር 2022 ብስምምዕ ፕሪቶርያ ይዕሪፉ ሰለይ ይብል ኣሎ ኣይዶን ጌንካ ትውግእ ኣንፈት ቀይሩ ናብ ክልል ኣምሓራ ተሰጋጊሩ እቲ ኣብ ኩናት ትግራይ መሻርክቲ ፌደራላዊ መንግስቲ ዝነበረ ፋኖ ክሳብ ሕጂ ምስ ሰራዊት መንግስቲ ይዋጋእ ኣሎ ብዝኻ ኢትዮጵያ ካብ ውግእ ናብ ውግእ ተሰጋግር ኣላ እቲ ኣብ ስምምዕ ኣስመራን ጅዳን ኣብ መንጎ ኤርትራን ኢትዮጵያን ዝተኸተመ ክልታዊ ቁጠባዊ ምትሕጋዝ ከይጀመረ በሪእኖም እታ ከም ምልክት ዕርቀ ሰላም ዝተገልጸት መንገዲ ኣየር ኢትዮጵያ ናብ ኣስመራ ትገብሮ ዝነበረት በረራ ኣቋሪጻ እቶም ብኻትም ኪዳን ዝተቆረኑን ብቐጻሊ ዝበጻጽሑን ዝነበሩ መራሕቲ ኣብይን ኢሳያስን ይትረፍ ናብ ዓድታቶም ክጋየሹ ኣብ ዓለም ለኻዊ ዋዕላታት እኳ ሰላምታ ተነፋፊኮም ብሓፂሩ መራሕቲ ክልቲአን ሃገራት ወግዓዊ ርክብ ኣቋሪጾም ኣለዉ እዚ ከምዚ ኢሉ እንከሎ ኣሰላልፋ ቀርኒ ኣፍሪቃ ኣንፈት ቀይሩ ናብ ሓድሽ ወጥሪ ኣምሪሑ ኣሎ እቲ ሓደ ኣብ መንጎ ኢትዮጵያን ሶማልያን ዘሎ ወጥሪ ክኸውን ከሎ እቲ ካልኣይ ድማ ኣብ መንጎ ግብፅን ኢትዮጵያን ዝረአ ዘሎ እዩ ኤርትራን ግብፅን ሶማልያን ሓድሽ ኪዳን ክምስርታን ከለዋ ኢትዮጵያን ሶማሊላንድን ካብ ዝሓለፈ ጥሪ 2024 ብዝተፈራረመ ጉዳይ ኣፍ ደገ ባሕሪ ኣብ ሓደ ቆጽሪ ከም ዘለዋ ይረአ ኣሎ ቀዳማይ ሚኒስትር አብይ ኣሕመድ ናብ ስልጣን ካብ ዝመጽእ ኣትሒዙ ጉዳይ ኣፍ ደገ ባሕሪ ቀዳምነት ከም ዝህቦ ብተደጋጋሚ ክገልጽ ጸኒሑ እዩ እዚ ኩነታት እዚ ኸ ኣብ ሶማልያ ኣብ መንጎ ሓይልታት ግብፅን ኢትዮጵያን ግጭት ከይፍጠር ዘስግእ ሓድሽ ፖለቲካዊ ወጥሪ ፈጢሩሎ እታ ኣብ ቀርኒ ኣፍሪቃ ብዙሕ ጽልዋ ዘይጸንሓ ግብፂ መንገዲ ሶማልያ ኣቢላ ኣጽዋራታን ሰራዊታን ሒዛ ኣብ ኣፍ ደገ ኢትዮጵያ መጽያ ኣላ ከም በዓል ቱርኪ ስዑድያን ኢማራትን ዝኣመሰለ ሃገራት ማእከላይ ምብራቕካ እቲ ኣብቲ ዞባ ዝረአ ዘሎ ጂኦፖለቲካዊ ምዕባለታት በብናተን ኣጀንዳን ስትራቴጂካዊ ረብሓን ከም ዝጥምቶ ርድእ እዩ እቲ ኩነታት ብሰላማዊ ዘተን ልዝብን እንተዘይተፈትሑ እዚ ኣብ ኣሰላልፋ ሓይልታት ዝመጽእ ዘሎ ለውጢ ነቲ ኣብ ቀርኒ ኣፍሪቃ ክምዕብል ዘኽእል ግጭት ክሓላልኾ يخلي زبل عبس كفته معبللهم ኣብ ዝሓለፈ ኣዋርሕ ኩነታት ቀርኒ ኣፍሪቃ ካብቲ ልሙድ ንላዕሊ ኣዝዩ ኣሰካፊ ኮይኑ ኣሎ ኢትዮጵያ ኣብ ቀይሕ ባሕሪን ረብሓ ዝዋሳእ ሓይሊ ባሕሪ ክትሃንጽን ብሰሜናዊት ጎረቤታ ሶማሊላንድ ኣቢላ ኣብ ደገ ባሕርን ወደባትን ክትረክብ ድሌት ከም ዘለዋ ምስ ገለጸት ካብ ሶማልያን ኤርትራን ተቃውሞ ኣጋጢማ እቲ ኩነታት ከ ንግብፂ ቱርኪን ሕቡራት ኢማራት ዓረብን ዓዲሙ ኣሎ ሶማሊያ ንምትእታው ኢትዮጵያ ብታካል ግዛኣት እትብላ ሶማሊላንድ ንምብራን ምስ ግብፂ ወታደራውን ጸጥታውን ስምምዕ ከቲማ ግብፂ ድማ ነቲ ዕድል ብምጥቃም ኣብ ሶማሊያ ወታደራታን ኣጽዋራታን እትያ ንኤርትራ ሓዊሰንን ስልሳዊ ኺዳን መስሪተን ኣለዋ ኢትዮጵያ በዚ ምትእታው ኣይተሓጎሰትን ብዙሓት ዲፕሎማስኛታትን ተንተንትን ነቲ ኣብ መንጎ ኢትዮጵያን ግብፅን ዘሎ ተጻባኢ ዝምድና ኣብ ግምት ምእታው ነቲ ናይ ጸጥታ ስምምዕ ከም ሓደገኛ ምዕባለ ገይሮም የርእይዎም ግብፅን ኢትዮጵያን ናብ 2011 ህዳሴ ግድብ ክስራሕ ካብ ዝጅምራት ሒዘን ብዋሕዚ ማይ ፈለግ ባይ ኣይተቀደዋን ግብፂ ነቲ ግድብ ከም ናይ ህላዊ ስጋት ስለ ትሪኦ ኣብ ሓደ እዋን ቦምባታት ከይተረፈ ክድርበሉ ከም እትኽእል ኣፈራሪሓ ነይራ ኣብ ዝሓለፈ ታሕሳስ ድማ እቲ ኣብ ስምምዕ ንምብጻሕ ዝግበር ዝነበረ ዝርብ ሞይቱ ተባሂሉ ተኣውጁ ኤርትራ ሶማልያን ግብፅን እውን ኣብ ኣስመራ በቕልውላዊ ሱዳን ሶማልያን ጸጥታዊ ኩነታት ቀይሕ ባሕርን ባቢል መንደብን ዓሚቕ ምይይጥ ኣካይዶም ኣብ ስልሳዊ ስምምዕ ከም ዝበጽሑ ኣውጆም ኣለዉ ኣብዚ እዋን እዚ ኢትዮጵያ ኣብቲ ዞባ ዳርጋ ተነጺላ ዘላ ትመስል ከም ሳዕቤኑ ካብ ቀርኒ ኣፍሪካ ሓድሽ ጂኦፖለቲካዊ ወጥሪ ሰፊኑ ይርከብ مرحي إتان كابوج زي عرفت بوشت أخنات تحمس زلا إثيوبيا أبي أحمد نهاجر خورر زوت أنا أكل نتي تكبر كدم في سمع السرتك زي حسب كم زلوا بمقلات نزخون يخون متقعتي قبل ملسي كم زوهبو عادن كقولهم أتخنات نبي جت خمسة مبلكا جزي خمل سيو يبلو تنتنت بوليتيكا مع كلام مبرقن كارن أفريكان إسرائيل نتكاي حسن ناصر الله حاشم سفادين كم زغتلته أفليتام
ሰራዊት እስራኤል ነቲ ቅድሚ 3 ሰሙን ብደብዳብ ኣየር ዝተቐትለ ላዕለዋይ ሓላፊ ህዝቦላ ሓሰን ናስረላ ተኪዩ ንህዝቦላ ክመርሕ ዝጸንሐ ሓሸም ሳፋዲን እውን ከም ዝቐተለት ተፍሊጥ ኣላ። መሰረት ካብ ሰራዊት ምክልኻል እስራኤል ዝተረኽበ ሓበሬታ ሓሸም ሳፋዲን ኣብ ወሰናስን ርእሲ ከተማ ሊባኖስ ዝኾነት ቤይሩት ብደብዳብ ነፋሪት ተቐቲሉ። እቲ ብኢራን ዝድገፍ ህዝቦላ ክሳብ ሕጂ ብዛዕባ ሞት እቲ እስራኤል ቀቲለዮ ትብሎ ዘላ ሓሸም ሳፋዲን ዝህቦ ሬቶ የለን። ትነዊሕ እዋን ህዝቦላ ዝመርሐ ሓሰን ናስረላ ብ27 መስከረም ኣብ ቤይሩት ብደብዳብ ነፋሪት እስራኤል ከም ዝተቐትለ ይዝከር። ኣብ ከባቢ ቤይሩት ብ4 ጥቅምቲ ዝተፈጸመ ሓያል ደብዳብ መራሕቲ ህዝቦላ ምስ ሓሸም ሳፋዲን ዝነበሮም ርክብ ከም ዝተቋረጸ ክሕብሩን ከለዉ ማዕከናት ዜና ኣሜሪካ ንሰብ መዝእ እስራኤል ከም ምንጭ ብምጥቃስ ሓሸም ሳፋዲን ኣብ ታለይቲ ብትያ ብደብዳብ ነፋሪት ከም ዝተቐትለ ገሊጸን ነይረን። ሰራዊት እስራኤል ትማሊ ሰሉስ ኣማሲዩ ኣብ ዘውፅኦ ወግዓዊ መግለጺ ሓሸም ሳፋዲን ምስ ኣዛዝ ስለያ ህዝቦላ ዝኾነ ዓሊ ሁሴን ሓዚማ ኣብ ቤይሩት ኣብ ዝርከብ ቤት ጽሕፈት ስለያ ህዝቦላ እንከለዉ ብደብዳብ ነፋሪት ከም ዝተቐትሉ ኣፍሊጡሎም። እስራኤል ንሓሸም ሳፋዲን ንዓመታት ኣብ ልዕሊ እስራኤል ግብረ ሽበራዊ መጥቃዕቲ ንኽፍጽም ዝኣዘዘዩ ከምኡ ኸኣ ቀንዲ ካብ ኣዘዝቲ ህዝቦላ እውን እዩ ብምባል ገሊጻቶም። እቲ ኣብ ሊባኖስ ብፖለቲካውን ወታደራውን ሓይሉ ኣዝዩ ጸላዊ ዝኾነ ህዝቦላ በእስራኤል ኣሜሪካን ዓባይ ብሪጣንያን ካልኦት ሓያላት ሃገራትን ከም ግብረ ሽበራዊ ጉጅለ እዩ ዝርአ። ሓሸም ሳፋዲን እውን ብውልቁ ኣብ 2017 ብኣሜሪካን ብሳዑዲ ዓረብን ዓለም ለኻዊ ኣሸባሪ ተባሂሉ ተገሊጹ ምንባሩ ይዝከር። እዚ ንሓዘን ናስረላ ወዲ ሓወቡ ዝኾነ ሓሸም ሳፋዲን ኣብ ኢራን ሃይማኖታዊ ትምህርቲ ድሕሪ ምምሃር ጓል እቲ ኣብ ኢራን ኣዝዩ ጸላዊ ወታደራዊ ሰልፊ ዝነበረ ጀነራል ቃስም ሶሎማይኒ ከም ዝተመርዐ ይፍለጥ። ኢራናዊ ጀነራል ቃስም ሶሎማይኒ ኣብ 2020 ኣብ ኢራቅ እንከሎ ኣሜሪካ ብዝፈጸመቶ ደብዳብ ነፋሪት ከም ዝተቐትለ ይዝከር። ጀነራል ቃስም ኣብ እዋን ሞቱ ወዲ 3 ዓመት ኣቢሉ ምንባሩ ይዝግመት። ሓሸም ሳፋዲን ኣብ ዝሓለፈ ክረምቲ ኣብ ቤይሩት ኮይኑ ኣብ ዘስማዕ መደረ ብዛዕባ ኣብ ህዝቡላህ ዘሎ ናይ ሓላፍነት ምትኻእ ተዛሪቡ ነይሩ። ኣብቲ ንሕና ነካይዶ ናይ ተቃውሞ ቃልሲ ሓለፍትና ምዝስው ካልእ ነታ ባንዴራ ሒዙ ነቲ ቃልሲ ይቐጽሎ ምባሉ ማዕከን ዜና AFP ጸብጺቡ ነይሩ። እስራኤል ብሓማስ ቅድሚ 1 ዓመት አንደበታዊ መጥቃዕቲ ምስ ተፈጸመ ኣብ ቃዛ ተጸሚዳ ድሕሪ ምጽናሕ ነቶም ብደብዳብ ሮኬታትን ድሮናትን ሚሳይላትን ህዝቡላህ ካብ መንበር ቦታኦም ዝተፈናቀሉ ዜጋታት ቦታኦም ውሕስነት ኣረጋጊጻ ንኽትመልሶም ናብ ደቡብ ሊባኖስ ብምእታው ኣብ ልዕሊ ህዝቡላህ መጥቃዕትታት ክትፍጽም ጸኒሓ እያ። መሰረት ካብ መንግስቲ ሊባኖስ ዝተዋህበ ሓበሬታ እስራኤል ኣብ ልዕሊ ህዝቡላህ መጥቃዕትታት ከተካይድ ካብ እትጅምር ብውሕዱ 2464 ሊባኖሳውያን ከም ዝተቐትሉን ኣስታት 12000 ከቢድን ፎኪስን መጉዳእቲ ከም ዘጋጠሞምን ይግለጽ። ህዝቡላህ ብወገኑ ኣብ ሰሜናዊ ክፋል እስራኤልን ጎቦታትን ጎላንን ኣሽሓት ደብዳባት ሮኬታት ድሮንን ምፍጻም ብውሕዱ 59 እስራኤላውያን ከም ዝተቐትሉ ሮይተርስ ይገልጽ። እምበርከት ዝኸበርኩም ተኸታተልትና ናይዚ ሰዓት ዜና መሰናዶ ናብዚ ፍጻም ሓደሽ ዜናታት ምክትታል ሰብስክራይብ፣ ሼር፣ ላይክ፣ ኮሜንት ምግባር ኣይትረስዑ ኢኹም። ሰላም።